وقت حسب بدأ لونجزاتي دليتنا أماتهم كنات عمتي كندلكا كتصبصب قفعهم ببحانتي كقبرنا يوم يركب السلام رهوا زلالي مدرسة سماي يلاقب يصبب كم أفعنقي زخب اسكت تحسوي تألم منكي بلينا روحي نربخم شرقي بحسود دخي تقبل حقي قد يابلكم عاوتناتنا حلفاي نسلام رقيتهم هوكت كامرتو إذا كيكون نسيك خبرت يركبوا أمر بحونا يلقمتو لوان نخلع يوم تنفاسين هبهم كبرت عيفوتون يوم مقد قاعد يفوسون سلام كبرانن تخطاتلتي إريتريان ميديا نت أسمرا نلومي زترفت مريحنة شفرا ويانه نمق أبردو نبيت محبوس بزبل زدالنا يتحستو كتسيلنا نقرب لكم نزي تحستو نازي ناب كل إرتراوم انتقبات أحبو وغنكم كم تقول لك زي نبلو سابسكرايب زي قبركم سابسكرايب كتقبرو اتوم سابسكرايب زي قبركم كا شيرن لايكن بمقبار ناب كلو نخبات سحبو وغنكم اجامكم كتقبرو بخبري نحطت نسرحنا أزي حقاز مخانخا ايت زنقعوم حجم بار كبران انتقاتاتلتنا ناب تحستونا نسقرال لنا افرم قدي سناي مكتتال نا أنا زبلو نبقاتهم تطويو أكا تدسقو إيدهم تفاديو علم ريتهم تتقلعن كويو حفة قبلو بعال عم بربرا حقوقهم تسيرا أتا حسب لك قرب لب اللواء لزغل هو قرر سرسم كم أخلق عدد سراويته ملوق إلهم كذا يكون إيدهم هيبهم سيم مبالي احتروا ويس مملس جزاء انتو إلهم سكفوا وكوازي يحنكو لعلو ودشب خون زهنطي عبيع نعلم كنوك تحيق زول بعلو قا ناسي عياد اليوم نايق بقو من محرات بارعنا يهمكم يقاطع بموت لبام حتاتي كم حتوم الزلعلو هزب تقراي مسقور بيتو هزب إرترا يخون مسحواتو إتيوبياويان انتاي يقاج والو مزمرمر نهزب زوكل كنتاب مغنيات كركب ايكالن كالايك فالك على متايق ناي بريزيدنت إسياس أفوركي نايلو معامت نتتنكي قرم غيريو أنتصير وزلو أبزن 4 نطبتات دما كصموق يكاليو نهزب تግራይ ኣብ መንቀራቅሮ ዘእተዎ ጸገም ማለሊት ነበር ንጸቢብ ጉጅላዊ ዕላማ ዝሃንደሰቶ ከፋፋልን ተበላጽን ፖለቲካ ነዚ ዕላማዚ ከገልግል ዝሓንጠጠቶ ዘይክውንነታዊ ሕገ መንግስቲ እዩ ነዚ ሕርያዚ ብግዳማዊ ደገፍ ንምዕዋት ምስ ውሽማ ዲኻ ተመሳሲልካ ሕደር ብዝብል ፈሊጥ ምስ ሓያላን ዝተፈጥረ ዝምድና ድማ ነቲ ስርዓት ከዳሚ ናይ ደገ ዛዕባታት ገይሩ ንኢትዮጵያ ናጽ ሕርያ ዘይብላ ተማእዛዚት ሃገር ቀይሩዋ ክልተ ኣብ 1998 ዓመተ ምህረት ኣብ ልዕሊ ኤርትራ ዝተኻየደ ግን ከኣ ብሙዕታት ሓይልታት ምክልኻል ኤርትራ ንጭፍራ ወያነ ናይ 120,000 ሰራዊት ዘኽሰረ 3 ወራራት ንረብሓ ህዝቢ ትግራይ ወይ ንረብሓ ህዝቢ ኢትዮጵያ ዝውክል ኣይነበረን ኣብቲ ናይ ሽዑ ኹናት ካብቶም 120,000 ዝሃለቑ ሰራዊት ጭፍራ ወያነ እቶም ረብዒ ተጋርዮም ነይሮም ብርግጽ ኣብ መንጎ ብሕጋውን ብዘመናውን ኣገባብ ዝተሓንጸጸ ንጹር ዶባት ኤርትራን ኢትዮጵያን ዶባት ጠንቂ ውግእ ክኸውን ኣይክእልን እዩ ኣይግባእን ድማ ነይሩ ኩላትና ከም እንፈልጦ ዶባት ሃገራት ኣፍሪቃ ገዛእቲ ሃገራት ኣፍሪቃ ብዝነበሩ ዝተሓንጸጸ እዩ ኣብ ኣህጉራዊ ሕግን መትከላትን ድማ ብኡ ካብ ምቕያድ ወጻኢ ካልእ ምርጫ የለን ኩላተን ሃገራት ኣፍሪቃን ካልኦት ተገዛእ ሃገራትን ከኣ በዚ ሕጊ እዚ ተቐይደንን ዝኸዳ ዘለዋ ኣብ ጉዳይ ናይ ኤርትራን ኢትዮጵያን ዶብ ምስ ተበጽሐ ዝቕየር ሓቂ የለን እቲ ከም በርቂ ፀሓይ በርሃው ዝበለ ሓቂ እዚ እናኾነ ግን ጭፍራ ወያነ ዕላማ ሽቀልቱ ንምትግባር ብዶብ ዝተመኽነየ ኩናት ኣብ ልዕሊ ኤርትራ ወሊዑ ዘየድሊ ደም ፈሲሱ ዘየድሊ ጽልኢ ድማ ተፈጢሩ እዩ ኣብ መወዳእቱ እውን ቅድሚ 21 ዓመታት
ኣብ ሚያዝያ 2002 ፍርዲ ምስ ተዋሃበውን እቲ ዓንዳሪ ጭፍራ ኣይንቕበሎን ብምባል ነቲ ናይ መወዳእታን ቀያድን ክታሙ ዘንበረሉ ብይን ካብ ምትግባር ሓንጊድ እዩ ጓል መገዲ ዝኾነ ጉዳያት ከኣራሪ ከዓ ብዕድል ህዝቢ ኤርትራን ህዝቢ ኢትዮጵያን ተጻዊቱ እዚ በኣና ብኤርትራውያን ዝርሳዕ ተግባር ኣይኮነን ብሓቂ ግን ነቲ ውሳኔ ናይ ኮሚሽን ደቡብ ምሕሳም ምርጫ ህዝቢ ትግራይ ወይ ምርጫ ህዝቢ ኢትዮጵያ ኣይነበረን ነቲ ውሳኔ ናይ ምሕሳም ዛዕባ ናይ ግዳም ዛዕባ እዩ ዝነበረ እቲ ጭፍራ ሓንሳብ ናይ መወዳእታን ቀያድን ኢለ ፈሪመ ኣብ ቤት ፍርዲ ድማ ተረቲዐ እንዴ ከምዚ ክገብር ህዝቢ ኢትዮጵያን ህዝቢ ዓለምን እንታይ ክብለኒ እዩ ፍጹም ኣይበለን ነቲ ብኣሸቆልቱ ዝመጾ ናይ ምሕሳም ንቀያድን ናይ መወዳእታን ብይን ሕራይ ብምባል እዩ ናብ ሸንኮለል ክወስዶ መሪጾም ብግዴታ ኣሸቆልቱ ሃገራት ምዕራብ 3 እቲ ጭፍራ ኣብቲ እዋን እቲ ዓንተር ናይ ቀርኒ ኣፍሪቃ ኮይኑ ይስምዖን ኣሸቆልቱ ከምኡ ዓይነት ዜማን ውዳሴን የስምዕዎ እውን ስለ ዝነበሩ ብሓገዝ ህዝባዊ ግንባር ናብ ስልጣን ከም ዝመፀ ፍጹም ብምርሳዕ ንነብሱ ጋጊዋ ከምቲ ድሙ ምስላ ኣብ መስትያት ክትሪእን ከላ ኣብ ኣእምሮኣ ዘሎ ኣንበሳ ኮይኑ ዝረኣያ ማለት እዩ ዓንተር ኮይኑ ስለ ዝተረኣየ ድማ እቲ ጭፍራ ናብ ሶማል እውን ሳጊሞ እቲ ጃንዳ ኣብ 2006 ዓመተ ምህረት ብትእዛዝ ኣሸቀልቱ ኣብ ሶማል ዝፈጸሞ ወራር ብተመሳሳሊ ናይ ኣሜሪካ ተልእኾ እምበር ድላ ህዝቢ ኢትዮጵያ ይኹን ህዝቢ ትግራይ ኣይነበረን 4 ጃንዳ ማለሊት ኣብ ስልጣን እንከላ ዝኸደቶ መገዲ ኣብ ክንዲ መሰል ህዝቢ ትግራይ ምርግጋጽን ምስ ካልኦት ህዝብታት ኢትዮጵያ ብስኒት ዝነብረሉ ባይታ ምጥጣሕን ናብ ዕብለላን ስስዐንያ ኣምሪሓ እዚ ጭፍራ ግቡብ ዝኾነ ሸውሃት ስለ ዘማዕበለ ጸቢብነት ብልሽውናን ፍግርን ናይ ዝዕሉል ገባቲ ጉጅለ ድማ ንህዝቢ ትግራይ ብኻልኦት ህዝብታት ኢትዮጵያ ከም ጉሒላ ኣጠሚትዎ እዩ ድሕሪ ገለ ዓመታት ከዓ እንሆ ሰፍ ዘይብል ዋጋ ንህዝቢ ትግራይ ኣኽፊልዎ ይርከብ ኣብ ፖለቲካ እንተመጺና ቦና ፓርቲዝም ዝብል ኣምር ኣሎ ካብ ተግባር ናፖሊዮን ቦናፖርቴ ናይ መራሒ ፈረንሳ ነበር ዝተወስደ እዩ እዚ ኣምር እዚ ብብዙሓት ፈላጣትን ተመራመርትን ዝተፈላለየ ትርጉም ይወሃቦ እዩ ብኣገላልጻ ፈላስፋን ፖለቲከኛን ካርል ማርክስ ኣንጻር ገዛእ ደርቢ ክትቃለጽ ጸኒሕኻ ንባዕልኻ ናብ ገዛእ ደርቢ ምቕያር ማለት እዩ ናፖሊዮን ቦናፖርቴ ኣንጻር ንጉሳዊ ኣገዛዝኣ ተላዒሉ ኣብቲ መጀመርያ ምስ ተዓወተ ግን ንነብሱ ንጉስ ዝሾመ ሓያል ነይሩ ሓይሊ ግን ንውሱን ኣዋርሕ ወይ ንዓመታት እምበር ንዘለዓለም ዝነብር ኣይኮነን ብተመሳሳሊ ህዝቢ ትግራይ ኣንጻር ህመሻን ዕብለላን ዝተቃለሰ ንማዕርነታዊ ሓድነት እምበር ንኻልኦት ክዕብልል ወይ ክድህኽ ኣይነበረን ጃንዳ ማለሊት ነበር ግን ነቲ ቃልስን ዝተኸፍሎ መስዋዕትን መስመሩ ኣስሒታቶ ምሁርቱ ድማ ጽልእን ምትፍናንን ዕንወትን ደም ምፍሳስን ኮይኑ መወዳእቱ ውድቀት እዩ ኣኸቲሉ እቲ ዝኸፍአ ካብ ውድቀት ኣብ ክንዲ ምምሃር ኣብ ዝሓለፈ 2 ዓመታት ዝተረኣየ ዕንደራ ህድማን ቅድሚትን ኣኸቲልዎ ዘሎ መቕዘፍትን ዕንወትን ከዓ ኣዝዩ ዓብዩ ካብዚ እቲ ዝኸፍአ ብጽሒት ናይ ህዝቢ ትግራይ እዩ እዚ ዕንደራ እውን ረብሓ ህዝቢ ትግራይ ዘይወክል ብግዳም ዝተደረኸ እዩ ነይሩ ዝያዳ ኩሉ ዝተሃስየን ዝተዳህከን ድማ ከምቲ ዝተገልጸ ህዝቢ ትግራይ እዩ ህዝቢ ትግራይ ግን ኣቐዲሙ ነቲ ዕንደራ ናይቲ ጭፍራ ያዕ ክብሎ ነይርዎ እንተስ ፈሪሑ እንተስ ተታሊሉ ኣይበለን ዘይምባሉ ድማ እንሆ ንጸላኢኻን ሰይጣንን ዘይትምነዮ ሰፍ ዘይብል ዋጋ ኣኽፊልዎ ይርከብ ቃንዝኡን እህቱኡን ገና ዝዝሕል ኣይመስልን ሓቂው ዝተኻየደ ሕንዛም ስብከት ናይ ጭፍራ ወያነ ንብዙሓት ተጋሩን ካልኦትን ኣጋጊዩ ሕጂ ግን ኣእምሮ ዘለዎ ኩሉ ተማሂሩሎ ባህልቲና ካብዚ ኩሉ ፍንጭራዕ ፍኽራን ዕንደራን ናይ መራሕቲ ማለሊት ህዝቢ ትግራይ መስሕዋቱ ህዝብታት ኢትዮጵያን ምስ ጎረቤቱ ህዝቢ ኤርትራን ተጋጭው እንታይ ረቢሑ ብምባል እንተሓቲትና ወላ ሓንቲ ትመልሲ እኳ ደኣ ህዝቢ ትግራይ ናይ ጥፍኣትን ጽንተትን መንእስያት እዩ ኣብ ቅድሚ ዓይኑ ርእይዎ እዚ ጸወታ ናይ ጭፍራ ማለሊት ባዶ ድምር ማለት ዜሮ ሳም ጌም ኮይኑ ኩሉ ስለ ዝተምሃረሉ ካብ ሕጂ ንኔው መኻሪ ዘድልዮ ኣይኮነን ባቡራይ ኣሴርና ነባፅሕ
واسمرا السولاي ورانوار بابوراي أسير راف مباصر واسمرا السولاي ورانوار بابوراي الدروس سمان عجلوا صبح بدر من لمينة مفقار من دوق القادم طبع خيران حمد وقت محاجم وزجبر بابوراي بحر وشمبر بابوراي استاذ فهمونا يسلم لي ومن سبح رسول ካብ ዝቐረባ ሳምንቲ ጀሚሩ እቲ ዝተደቓቐ ጭፍራ ዝርከቦም ህርፋን ስልጣን ዘለዎም መራሕቱ ካብን ናብን ማእከል ኢትዮጵያ ክመላለሱ ቀንዮም ኣለዉ በቲ ኮይኑ በቲ ኣማኢታ ሸሓት መንእሰያት ትግራይ ህሊቖም ክንደኦም ዝኾኑ ካልኦት በርጌስ ብሰንኪ ዝወልዖ ኩናትን ዓጸቦን ኣጽኒቶም ኣብ ክንዲ ይቕረታ ብምሕታት ነቲ ዝፈረዮም ህዝቢ ዝኽሕሱ ናብ ስልጣን ንምምጻዮም ብዓቕሞም ዝፍትኑ ዘለዉ ደጊፎም እንተላሃይዋስ ዘላ መሲልዋ ድዩ ዝበሃል እዛ ጭፍራ ከም ዘብቅዐት እውን ኣይስቆራን እዩ ዘሎ ኣብ 2020 ዓመተ ምህረት እቶም ኣለዉ ዝበሃሉ ናብ ጥፍኣት ዝወስድ ስነ ሓሳብ ዝነዝሑ ዝነበሩ ብዕድመ ዝሸምገሉ ብግብሪ ግን ከም ቆልዓ ሁሩፋት ዝነበሩ ዝበዝሑ ሰበስልጣና ገሊኦም ኣብ ሓመድ ተደብዮም ገለ ድማ ኣብ ቤት ማሕቡስ ተዳጒኖም ክነሶም በታ ዘላ ንእሽተይ ርእሳ ጥራሕ ስለ እትሓስብ እዛ ጭፍራ ንእሽተይ ስልጣን እውን ትኹን ክትረክብ ሃሰስያ ትብል ዘላ ነዚ ድማ በቶም ዝለኣኽዋን ዋላ ኣብ ጉድጓዳ ትእቶ ብዘናድይዋ ዘለዉ ኣሸቀልታ ጌራ ቁሩብ ቁራቦ ስልጣን ሃሰስ ክትብል ትመጣጠራላ ይኹን እምበር ብሰንኪ እዛ ጉጅለ ብዘይካቲ ኣብ ኣማኢታ ሸሓት መንእሰያት ትግራይ ዝወረደ ህልቂት ውግእ ኣብ ህዝቢ ትግራይ ዝሰዓበ ኣደራዕን ዕንወትን ባህልን ልምድን ህዝቢ ትግራይ እውን ፍጹም ኣብ ምቕያር እዩ ዝርከብ ብሰንኪ እዛ ጭፍራ ማለሊት ሎሚ ኣብ መላእ ትግራይ ዓብዪ ይኹን መንእሰይ ሰበይቲ ትኹን ሰብኣይ ኮታ ኩሉ ትግራዋይ ተሸቑሪሩ ዝሓድረላ ትግራይያ ኮይና ዘላ እዚ ድማ ካብ ሞት ዝተረፉ ፍቆዶ ትግራይ ብረትን ከራሩን ዝዓጠቑ ኣባላት ጭፍራ ማለሊት ነበር ንህዝቢ ትግራይ ይኸትሩ ይቐትሉን ይዕምፁን ስለ ዘለዉ እዩ ሎሚ ትግራይ ሓንቲ ካብተን ንኽትነብረላ ዘይትትምነየን ከባቢታት ዓለምና ኮይናላ ብፍላይ ከ ኣብ ከም መቐለ ዝኣመሰላ ከተማታት ትግራይ ብጨው ቀትሪ ደቂ ኣንስትዮ ክዕመፃ ኣዴታትን ኣቦታትን ተጋሩ ብመንእሰያት ክኽተሩን ክዝመቱን ካብኡ ሓሊፉን ህይወቶም ብኸራሩን ጥይትን ሃንግ ብዝብል ፋሽን ተሓልፋላ እዚ ኩሉ ብሰንኪ ማለሊት ኣረሳሲናን መንእሰያት ትግራይ ኣብ ኩናት ስለ ዝጠበሰቶም ዝመፀ እዩ ኣብዚ ዝሓለፈ 2 ዓመታት ኣብ ውግእ ከምኡውን ኣብ ሕድሕድ ምቅትታል ምክትታር ምስርራቕ ምዕማፅ ወዘተ ዝጠፍአ ትግራዋይ መንእሰይ ወላዲቱ ትቁፀሮ ዘብል እዩ ደቂ ኣንስትዮን ደቂ ተባዕትዮን ተጋሩ መንእሰያት ናብራ ኣብ ትግራይ ዒቕኢልዎም ካብ ውሽጢ ትግራይ ናብ ክልላት ኣምሓራን ዓፋርን ኣብ ውሽጢ ሓንቲ ሃገር ክሳብ 20,000 ብር ከፊሎም ብመልክዕ ስግረዶብ ናብተን ክልላት መዓልታዊ በማኢት ይኣትዉ ኣለዉ ክትሰምዐን ከለኻስ እዝስ ኣብ ምንታይ ዘብል ዶ ይኮነን ልክዕዩ ቅድሚ እዚ ኩናት እውን እንተኾነ ኣብ መላእ ትግራይ ካብኡ ናብኡ እውን ኣብተን ከም መቐለ ዝኣመሰላ ከተማታት ትግራይ ስርቂ ቅትለት ዓመፅ ደቂ ኣንስትዮ ሓሺሽ ዝሙት ዝውትርን መለለይን ናይተን ከተማታት ምንባሩ ዝፍለጥ እዩ ይኹን እምበር ብኽንዲዚ ዕፅፍታት ዛይዱን ተግባርን ኣፈጻጽማን ናይ ቅትለት ዝምታን ዓመፅን ክሳብ ምፍጣርካ ዘጽልእን ኮይኑ ምርኣይ ዘየቖንዙን ዘየሰንብድን ኣይኮነን እዚ ኸዓ ብሰንኪ ጃንዳ ወያነ ኣብ ህዝቢ ዝነዝሕዎ ዘየለ ፕሮፓጋንዳን ካብ ትሑት ናብ ናይ ልዕልና ሕማም ዝወስድ መርዝን ዝመፀ እዩ ብኸምዚ ዝኣከብዎ መንእሰይ ድማ ከም ዕንጨይቲ ብድሕር ስልቲ ውግእ ጠኒንካ ኣውቶ እናበሉ ኣብ መጋርያ ኩናት ጠቢሶሞ ንትግራይ ዘይዋግኣላ ኣይትግራዋይን ነቶም ድሕርሕር ዝብሉ ዘለዉ ሃየ ብጥይት ቁለብዎ እናበሉ መራሕቲ ጭፍራ ወያነ ነቲ ብቕድሚኡ ቡምባ መዳፍዕ ታንክታትን ድሮናትን ዝሰሃልዎ ዝነበሩ ትግራዋይ መንእሰይ እንተዘይጠኒንካ ቆረጣ እንተዘይግበርካ እናበሉ ብድሕሪት ንሳቶም እውን ብጠያይት ዘርገፍዎ መንእሰይ ትግራይ ማዕለያ ይብሉን ስልጣኖም እምበር ሞት መንእሰይ ትግራይ ኣይንታዮምኒ ነይሩ እዞም ጭፍራ ንተዘክሮኹም እስከ
أبز حلفة أب حدا كاب عودة وج كاب زبلوز نبرو نسمع يوم نايمن بلوان ربطي ستا أرى ترقامي كويس صوني ناسين أتكانا كم كارج بلوه تقرأي زغانا كله تقرأي زي وادق تغين بلوه بطيس قبولي أرى سسان حمشتان سمي غاديا سمع سسان حمشتان سمعنا لغادو سسان حمشتان وي تقرأي كوينون تقرأي زي وادق تغالي بلوه بطيس بلك الله بلوه مرحبا بلوه زي أقل عالم يبلان موت وري عندي زلك خزلو تموتو وخمز الله ريوه لا تقامنا ما ريوه بطيس بلوه بطيس بلوه بسرو بطيس بلوه تسان حمشتان وي بلم بطيس بلم سمز ورد زلو بلوه بطيس بلم بلم زي كاد لك الله بلم كنا فيهم خنانا عالترقاق حاسب بالعلي يصنفوه بنيرو أتاتا غات ورزلغات ما عنده ثلاثة شوحتين حبيت تريم اللغاري هون كاغامات بزلغ أنا يكون تريم زلغ حرين دم نقرن أنا كنت مزخاز تريم زلغ لا نقرت ولا شيء بلا علم من مين نقرت ولا شيء يجيب لك الله إزم نتقرأي زيوت كلا تقرأي قتلوا زبلوز نبرو أب كم زبالة ناي مدافع كوينات نخاتويهم زدفافقوهم نيرهم اسكت كوينات انتا يمثل نيرو نرأيو أفتي لزمي وايلو لف متار ماريان جلس زر إلى سيد بوله وزيلا تيزن جزافتين كيف فرحني خالد أوه العلوة ذا جزا تودي ذا سفر وقع العلوة شعبية شكاني باي ها فراري مم تفراري مم أي أنت نيكو بخالي دايركشن تحرقو قل كل قرمي موتي بزيل ولا رأي وهي ريت عيني جنابي أو كذا عرفت ياس تحزن إني أنا تكتم فرح عبد الوقت بعد كذا دحنا المسك هذه قال تحيت حلفتها لا ذوق أخلت وزي شنو ده؟ وزي كنزي حرت سوزي عتاتي دو وزني هذا. تقول ساس إنه مجاور رحمة غيره. بحر غيره. تتعككس حنت خوينا حنت بوتا. فليلي كيبل وش حنت تبي لاس خوينا ولا. فهمتني على. كده أنا. فراري مميل زين عيال. استقعد أنا ده خلي ده. مش عم ياخذ سايت هاي. كابزي كنردو نقل شفرا مالاليت نسلطان أمبر نهزب تقراي زي تحسب مخانايو إذا دما هزب تقراي كوغور حلو تراح يزقبو هزب تقراي بسلام كنبر نسات راحيو كقبرا زلوو دد حري شفرا مخاد قد أمبر ربحا خمزي بلو تردي وون الله هزب إثيوبيا حدو بسنيس زنبابرو كرحنتن تسألن دم فساسن زوجد مسز بإرتران كالوات قربابتون دلدل زمدنان مفتار زحجز بوليتيكاو أكايدا كمتس قد النتيو كال مريجا عنكليل تراحيو أكال هزبي إثيوبيا زغونة هزب تقرايون حجون هاناسي أبركتو خجبر مز هزبي إرترا زمدنو خدلدل مسحواتو هزبتات إثيوبيا زلو سفيح ربحا كوكوادس بسنيت زنبابرو سلماوي هواهو كفتر الدلالو اتزواز حريا حدش مهزو زيبولو قليلن نصورونيو أمم هزبتات
ባእሲ የልቦን ካብዚ ወፃይ ንእሽተይ መስመር ምዝስዕት ግን ሕጂውን ህዝቢ ትግራይ ካልእ ዝኸበደን ካብዚ ዝወረደ ዝገደደን ሃስያ ከይወርዶ በኣጉ ነቶም ዝርካቦም ዕማኾ መዕገርገርቲ መራሕቲ ጭፍራ ማለሊት ልጓም ከእትወሎምን ናብ ሕጊ ከቕርቦምን ይግባእ እንተዘይኮነ ግን ከም ቆልዓ በጃኽን ንጭፍራ ማለሊት ሸለል ብምባል እቲ ጭፍራ ብዝመርሖ ጎደና ህዝቢ ትግራይ እንተሰጉሙ ግን ሕጂውን መራሕቲ ናይ ጃንዳ ዕድል ኣብ ዝረኽብሉ ንህዝቢ ትግራይ ኣረሳሲኖም ናብ ሓዊ ከይጠብስዎ ዘየሰክፍ ኣይኮነን ዋላ እኳ ሓይሎም ተጨፍሊቑ እንተሎ ካብ ምግዓር ድሕር ስለ ዘይብሉ ዝተረፉ ኣብ ጉድጓዶም ወይ ኣብ ቤት ማሕቡስ ከይተዳጎኑ ሰላም ስለ ዘይገብሩ حلم كتبطو حنفنف بحالتي سعر الزي منهم نبلاش فتنتي سانتي ما يرخبون انترفو مقرفتي قرار حو خوينو زي كل جهرا بقلت إرترا أيزونا مهزبي أيزونا شما نبلات عمامنا أخي لا يقعنا لما عالتي عزينا عقات يبلنا نحس سوسينا قدم مشكلنا حصوي معنا وسيلنا عين ملسن كرماجنا مهرنا وعين ترفن كيزللنا كردال حرق خلي أنفلنا طريقنا هيا نقلاطف نحفس مهرتنا ديلكم نركب طرطرنا يبلنا سقابو يتلقى علامنا صبعنا تستينا عنقلي وتنا معكنا شيشينا زين فرلا يلن صياني عينا أدمن الثورة مر مدري إرتانا أي بحاونا كبرانن تخطاتلتي إريتريان ميديا نتاسمرا نلومي أدالينا لكم زنبرنا تحستو أبزي فتسيمني لنا نمزقار سابسكرايب شيرن لايكن أي ترسعون كالي جزي بخالق تحستو كن الراقبينا أبزز دلنايو سسنايو نخلاتنا عوتنا حفاش بابوراي أسيرنا كباصح واسمرا أسولاي بابوراي أسيرنا كباصح واسمرا أسولاي بابوراي الدروس سمان عجلون صبح مدر من لمينة مفقار منو قلقات انطبع خيرات حمام ود محاجة وزجبر بابوراي بعرق الشمبر بابوراي استاذ فهمونا يسلمني ومن سبح رسول دبر بيزنا نفاسي تقلولي سلط الماء يكبوت الفلم بابوراي بلال أسمر وتحدي سلطني بمحاوية ولا السناجة بابوراي بلال كرم تحدي بابوراي النار بابوراي سلمني وسلم دار بلسوطة بابوراي أسير راف كباصح واسمرا السوناي بابوراي أسير راح كباصة واسمرا السولاي من دبر بيزن النفاسي تقلولي سلمتي ما يكبون البلد بابوراي دول أسمر تحدي سلمتي ومحاوية ولا السناجة بابوراي دول الكرم تحدي بابوراي
تبقونا السلفي وسلم قابل السوق بابورا يا قادم بركة الدري سلمني بالحقاق الله يحضر بابورا يا دل أخور تتعقل سلمني بالقرصاي ولا ينكر بابورا يا دل تقرين بابورا انت تبقونا سلمني ولا ما قبل شراقا بابوراي عصير